ወዲ 23 ዓመት ኤርትራዊ ኣብ መዓስከር ስደተኛታት ኢትዮጵያ ተቐቲሉ። ኣሌክ ዮሴፍ ብርሃን ዝተባህለ ወዲ 23 ዓመት ኤርትራዊ ስደተኛ ኣብ ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽአ እኒአኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምስሕኩም ዝናነይና ደስ ዝሃሎ ቪድዮታት እኒሁ። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትርስዑ። እዚ ቪድዮ ስስሞችኩም ላይክ ላገርኩም ጀምሩ። ሓት እስኪ ንኽላ ቪድዮና እስኪ ሓት ከመጀመሪ ቪድዮና ክኾን እስኪ ብዛብ ዝለላ ሓፍትና ኣምባ ጋይስ ትብለና ኣላ። እስኪ ርኢናያ ንመለስ። Remember, remember, እቲ ናይ ፓስት ነገር። Remember, remember, when we were together, I cannot forget it. ኣነ ተጠራጢረ ዘለኹ ሓደ ሓውና ካብ ናይጀርያ ኣምፂ ጎሲሱ ምፂዋ ከይኮን እንታይ እዚ ነገር? Forever, forever, at every time, ኣለኻ ሜሞረይ፣ I miss you much, my ማት ትመስል እያ እየ ኢላ። ኣለኻሊ ነገር እያ። እሺ፣ ንቐጽል። ኣብዚ ከዓ ግብረ መልሲ ዳዊት ነይሩ። ቴክስት ስለ ዘይመለስኩሉ ይኮነን ወዲ ተባዕታይ ቫልዩ ከም ዘለክ ገለ ዝፈልጥ። ምሳኺ መጀመርታ ክጅምር ከሎ ቫልዩ ኣለዋ ኢሉ እዩ ዝሓስብ እምበር ኣብቲ ትገብርዮ ነገራት ኣይኮነን ዘድህብ። ካልኣይ ጉዐይ ገስረጥ ደቂ ደቃ ደቂ ሓፍታ ኣዝማዳ ዘይትእክበልና እያ። ንሳ ድያ ፈፈቲሓ ትሰደልና ዘላ? ሳልሳይ ከዓ ሓንቲ ነገር ክነግረክን እዘን ደቂ ኣንስትዮ፣ እዘን ኩለን ከምዚ ኢለን ሓለይቲ መሲለን ዝምዕዳኽን ብዛዕባ ወዲ በቃ፣ ገለታት ዝዛረባኽን እቲ ባክግራውንድ ህይወተን ምልስ ኢልክን ሕተታ። ካብኣ ጀምራ ካብዚኣ። እሳይ። እንታይ እያ ላይፋ? ከመይ እያ? ኣብ ሓዳር ኣላ ድያ? ዋላስ እንታይ እያ ትገብር ዘላ ገለ? ረእዮ ተገልቢጥክን ክትርእዮ ኢኽን ባክግራውንድ ህይወታ። ካልኦት ብዙሓት ኣለዋ ከምኡ ዝዛረባ። ነተን ሓዳር ዘይገበራ ናእሽቱ ቆልዑ፣ ነተን ሊንጆታት፣ ነተን ኣብ ፍቕሪ ዘየለዋ፣ ገና ብሕጂ ብዙሕ ዕድላት ዝጽበየን ደቂ ኣንስትዮ ብጣዕሚ እየን ዝቐንኣለን፣ ደም እዩ ዝመልአን ዓይነን። ምኽንያቱ እታ ክጥመታላ ዝኽእላ፣ እታ ክረኣያላ ዝኽእላ ህይወት ስለ ዝሓለፈተን፣ ሕጂ መዝሓሊ እየን ኮይነን። ስለዚ ብጣዕሚ ስለ ዝቐንኣልክን ከም ሓለይቲ መሲለን እየን ዝመጻ። ንወዲ ከም ዝግበርኦ፣ ወዲ ክብሪ ከም ዘይግብኦ፣ ገለ መለ ገለ እየን ዝነግራኽን። ንሰን ግን ደቀን ኣብ ሽቓቕ ዓጽየን እንዳሹሻ ዝሓድራ እየን። ንጹር፣ as simple as that። እስኪ ናይ ዳዊት ቪድዮ ከምቲ ዝሪኦኹም ወይ ዝመስል ኣሕዋት ማለተይ፣ እዛ ሓፍትና እዚኣ፣ ብቐዳማይ ኣነ እውን እናሪእኽዋ ነይረ እየ። ማለት ኣብ ሪል ላይፍ እሳ ለጋጠማ ነገር እያ ትነግረክን ለላ። ማለት ንዓኸን ለይክኾን ይኽእል እዩ። እሳ ዝኾነ ዝኾነ ኣጋጢምዋ፣ ዝኾነ ወዲ ከምዚ ከምዚ ከምዚታት ወይ ዝኾነ ዝኾነ ነገራት ገይርዋ ከይዱ፣ ኣነ ከምዚ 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 ተልገብሮ ነይረ እኮ ምተስተኻኸለ ነይሩ ምናምን ኢላ ስለ ዝሓሰበት እያ። ዝደለ ምንም ንማንም ሰብ ከምኡ ኢልካ ክትመኽሮ ትኽእል ኢኻ ኢለ ይሓስብ እየ ኣነ። ብቻ ሓሳብክን ኮመንት ላገለጽክን እስኪ ብደንቢ ንቐጽል እስኪ። ኣይ ፍቕሪ ሃባ ሃባ መመሊሱ እንታይ ሒዙ ዘረብ። ውሕዶ ኣካላትኪ ለሚደ ጥዕም ጨና ሓደ ተላሚደ ሓደ ሓደ። ዘርኦ ያ። እሺ፣ ንቐጽል። እንግሊሽ ክንዛረብ ከለና ከም ተዛረብቲ ትግርኛስ እንግሊሽ ከምቲ ንሕና ንዛረቦ ኢና ንዛረብ። ሰብ ተረኺብካዮ ሕጅስ ብትግርኛ ማለት እዩ ክትረኽቦ ከለኻ፣ "እዋይ፣ ኣታ ኣለኻ ዲኻ? እንታይ ደኣ ጠፊእኻ? ከመይ ኣለዉ ጀምዓ?" ገለ መለ ኢኻ ትብል። ንሕና እንግሊሽ ክንዛረብ ከለና ነዛ ላህጃ ከም ደላታ ኢና ንትርጉማ። ትረኸቦ ንሓደ ጀምዓኻ ገለ መለ፣ ወላ ነቶም ብእንግሊሽ ትፈልጦም ሰባት ድሕሪ ነዊሕ ግዜ ምስ ረኸብካዮም፣ "ኦ፣ ኦ ማይ ጋድ! ኣታ ሃዋርዩ! ወይ፣ እንታይ ኢና ንእትወሉ ኣነ ገርመኒ።" ለይምኽኣል እዩ። How is your brother? ወይ፣ how is your sister? ኣታ ዝርጉም ሳይዝ። እሺ፣ ናጽል። እስኪ እዚ ኸዓ ንስኹም ከ እንታይ ትብሉ? ኣብ 25 ክንደይ ሓሙሽተ ኣለዉ? ኣብ 25 እዩ? ክንደይ ሓሙሽተ ኣለዉ? ማለት? ሰባት ወላ፣ ኣብ 25 ሰለስተ። እስከ መሓል። ሓሙሽተ። እንታይ ዓይነት ጥያቄ እዩ እዚ? እንታይ ዓይነት ጥያቄ እዩ እዚ? ሃምሲልኩም ኣብ መንገዲ ትሓቱ ሰባት እንታይ ዓይነት ሕቶ እዩ እዚ? ግደፍ እንዶ ግደፍ። ባዚ ኣብ 25 ክንደይ ሓሙሽተ እኒኦ? እስኪ ሓሳኹም ከምኡ ትግለጹ ኣሕዋት። ንቐጽል። እንድዒ ተፍሊጠ ትሓፍኒ ኣለኺ ግን። ታንክ ማለት እዩ። ፍቕሪ ከምኡ እዩ ዝገብር ኢሎሞ። እሞ ከምዚ እናበልኩ ዓይነይ ስለ ትርእይኒ ኣለኺ ትሓፍኒ ኣለኺ ከይትኾንስ፣ ከምዚ እናበልኩ ድማ ከዋግዕ። እኮ ጻብዕትኻ ክጥብቕ። ኣየ። ትሕፍርኒ እስቲ። ናይ ጻዕቲ ታይ? ረይደይ። እስከ ትቓብሎም እኮ ከምዚ ጌርካ። ክንደይ ቁጽሪ ጫማኻ፣ ቁጽሪ እግርኻ፣ ኢድካ? ኖ፣ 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 ጫማኻ ይልበል። 41 እዩ ገለ። ኣብዚኣ፣ እሺ፣ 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 እሺ። ጽንሑ፣ ጽንሓ፣ ከንብበልካ እየ፣ ጽናሕ። ከብለካ ንሓደ። ሚኪ ሽኮር፣ ኣነ ብጣዕሚ እየ ዝፈትወካ፣ ግን ሰብኣይ ሓፍትና ክትኸውን ችግር የብሉን። ንሓፍትና፣ ሚኪ ሓወይ፣ ኣነ ብጣዕሚ እየ ዝፈትወካ። ሰብኣይ ሓፍትና ክትኸውን ግን ግን መፍረሲት ቃል እያ። ሰብኣይ ሓፍትና ክትኸውን ግን ግን መፍረሲት ቃል እያ። ጽናሕ ክምበልካ ግን ንእሽተይ ጸገም ኣለዎ። ንሱ ኸኣ እንታይ ጸገም? ተፍቅራ ዲኻ ኣይተፍቅራን ኣይረጋገጽናን። ልባ የሳይ፣ የሳይ፣ ንገሮም። እንታይ ክገብረልካ፣ ከረጋግጸልካ ባበሊ፣ ኣብኡ ናሃለኺ። ዋ፣ ፋሚሊ እኒኦኹም ድኹም? ንዑ ተስዕርኒ፣ እሺ፣ ንቐጽል። እስኪ ኣብዚ ኸዓ መጽለይት ኢኺ፣ እንታይ ዓይነት ፋራ እያ? ንሳ ትፈትየኒ እንተላ እዩ ደስ ዝለኒ። እምበይ ንስኺ ፈቲኽኒ ኣይፈተኽኒ ምንም ኣይመስለኒ። መን ትፈትወካ ተላ? ኣገድሽኪ ንሳ ኢለኒ እኮ ኣነ በቃ ሓደ ሰብ ጸዊዐኒ እኮ። ኣይ፣ ኣነ ብዛዕባ ኣይተዛረብኩ። ኣንቱ ሒዘ ብዛዕባ ናታ ኣይተዛረብኩን። ስጀመር ዕድሜኻ እየ ዝፈልጣ እሞ፣ ግን ክልቴኹም ሲ ካብ ትግራይ ሲ ምኩሓት ዝተባሃልኩም ብጣዕሚ፣ ብጣዕሚ። ሕጂ ኹም ክባይ ዘጸልየካ ኣነ። እሳ ዘላለ ኣይመሰለትኒ። እሳ ለይብላ ተትጸንሕ፣ እሳ ለየላለለስ ክዛረበካ እየ ንሓሰብኩ ነይረ። ኣካይዳኹም ዝተጋሩ ኣስተኻኽሉ። ዋይ፣ ዋይ፣ እወ። ዋይ። እንታይ እያ ትብለላ ሕዚ? እወ፣ ንዓና፣ ስምዐኒ፣ ኣታ ኣውዕ ገዲፍካ በረድስቲ ተሸከም። ንዓና ናብ ኤርትራ እንታይ እያ ትብለላ? ራይ፣ ራይ፣ እንሒ፣ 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 ራይ፣ እንሒ ባይ፣ ዲኑ ባይ። ስኻ ኢለካ ኣለኹ። ናብ ኤርትራውያን ኣይትኽዳ፣ ኣይትልሓሳ ትብሉና። ኣሌክስ ኣሞራ ሰማይ፣ ላብ ኣምሓረይቲ፣ ካልእ ኩሉ ተወዲእኩም፣ ኩሉ ተወዲእኩም። እንታይ ዲኺ ትገብሪ ኣለኹ? ሕጂ ንሕና ለሲ ክንኽተል። ባይ፣ ኣረ ስምዕኒ፣ እሺ፣ ሓደ ግዜ ስምዕኒ። ኣብዚ ትናገሪ ኣለኺ፣ ሰምዐኪ ኣለኹ። ትኽለ ስምዕኒ፣ መዓረይ። ራይ፣ እንታይ መሲልኪ? ንስኻ ሕጂ እንታይ ኢልካ ኢልካንስ? ቅርሺ ይኹን እኮ ኢኻ ኢልካኒ፣ ቅርሺ እኮ ኢኻ ኢልካኒ ንዓይ። ባይ። ይርደካ ኣሎ ድዩ? እሺ። ኣይርዳእ የውፅእ የውፅእ። ሰሚዐኪ እኮ፣ እሞ ኣነ ልባ ክናገር። እንታይ ድዩ መዓረይ? ራይ እሞ፣ እንታይ ዝበሃል እዩ መሲልኪ? ሕዚ ንስኺ ትገብሪ ኣለኺ፣ እንታይ ድያ? ሕዚ እዞም ናይና ጀግና ጓል ኣሉላ ገለ ሪከርድ እዩ። መቸም ፍሉጥ እዩ። ሃሙኽ፣ ሃሙኽ ትገብሪ። ዋይ፣ ጓል ኣሉላ ብተግባር እየ ጅግና ዝበሃል እምበር ብኣፈይ ስለ ዝተዛረብኩ ንዓኻ ጅግና ዝብለኒ ሰብ የለን። የለን። እሞ ጣና ራይ ብውሽጢ ማ እንታይ ትበሃል ዶ ነይርኪ? ሕዚ ተቕበል፣ ስለ ኣብ ሰሙን ሙሉእ፣ ሰሙን ሙሉእ ጌስት ልኢኸ ኢልካሲ ኣይቕበል ኢልካኒ። ራይ ብውሽጢ እኮ ነይርኪ እሞ ኣካውንት ኣይኮነኪ። ሕዚ እሳ ንዓኣ ትወስዳ እያ ደልያ ነይራ። በቃ ኣይትሳኻላ። ሕዚ እንታይ ዲኻ፣ ሓደ ሰብ ተተፋቒሩ ኣንለ፣ ፍቕሪ ሕዚ በቃ 10 ኤርትራዊት ትኹን፣ ኣምሓረይቲ ትኹን፣ ትግራወይቲ ትኹን፣ ኦሮሞ ትኹን፣ ናይጀርያ ትኹን። ኣነ ሕዚ ናይጀርያዊት ተፈትየ ኣምፅኤ ከርእየኩም እያ። እና ፍቕሪ እዩ፣ ፍቕሪ ኣብ ምንም ዓሌት ምናምን ትፈላለየ የብልኻይ፣ እሳ ተተስማዕሚዓ ማለት እዩ። እቴናስ ፎሎ ተጋበርና ሳት ኢና። ወይ ጉድ። እሺ፣ ካሊእ እውን እስከ ንርኣዮ ኣብዚ። እስኪ እዚ ከዓ ማይ ማይ። ውይ ፍቕረይ፣ እዚኣስ ክትጽብቕ ምሽ? እዚኣ ግድን ክትገዝኣለይ ኣለካ። ኣንስቲ ክዳን ትመርጻ፣ ሰብኡት ከ ቅድም ቀዳድም ዋጋ ንርኢ። እዋይ ምዝሑቕ፣ እዋይ ዝቑ፣ እዋይ ዝሑቕ። ዋ፣ ክንደይ ድያ? ዋ፣ 360,000፣ 100 ዶላር ማለት እኳ እዩ። What? ካብ ነዚኣ 100 ዶላር ሂበ ክገዝኣልኪ፣ 100 ዶላር ሂበ ነብሰይ ከጥፍእ ይሕሸኒ። ዋ፣ እሞ ልዕለይ ዶ ዝረአ ሰብ ኣለካ እዩ? ዋ፣ ማርታ፣ ልዕሌኺ ተዘየለ ትሕቴኺ 1,180 ሰብ ኣሎ። ብ100 ዶላር ክንደይ ጽጉማት ክትሕግዝ ከም ትኽእል ትፈልጢ ዲኺ? ንኹሉ እኮ እሞ ገግዝኡን መመድረኹን ኣለዎ። ዋ፣ ማርታ፣ እሞ እዚ እኮ መድረኽ ኣይኮነን፣ ጸድፊ፣ ገደል፣ ገደል እኳ እዩ። ምሕጋዝ እኮ እሞ ብድሌት ኣብ ሰበይትኻ እዩ ዝጅመር። እሞ ነዛ ፈይፈይ ትብል ጨርቅስ 100 ዶላር ሂበ ክገዝኣልኪ? ኣትሊስት ርኹባት እንኾንሲ ገለ ይኹን ምበልና። ዋ፣ ናብራና ካብ ኢድና ናብ ኣፍናስ ነዚ ክንዱ ሂብና ክንገዝእ። ምስኪናይ መከራ በልዮ። እሺ፣ ንቐጽል። ዕድመ ቁጽሪ እንድዩ። ኣብ ዕድሜኻ እንታይ ጌርካ እዩ እምበር፣ ክንደይ ዕድሜኻ ገለ ምሕባእሲ ወላ ሓደ ከምዚ ተኣስሙ ነገር ኣይኮነን። ሓቢእኪ ክትፈልጢ ዶ ብዝኾነ ኣጋጣሚ? ኣይፈልጥን እየ። ከምዚ ምሽ ሓቂ ኣውፅያ። ከምዚ ርግጸኛ እየ። ከምዚ ዝኾነ ሰብ ገለ ዋይ ከምኡ ይኸውን ሞረ እዩ ዝገርመኒ። እቲ ዝኾነ ዕድመ ጓል ኣይንገርኒ ገለ ዝበልኩስ ብጣዕሚ ብውሽጠይሲ ማራ እያ ሕቶ ትኾነኒ እታ ዋይ ከምኡ ዘይንገር። ምናልባት ከምዚ እቲ ዝሓለፈ ዕድመታት ቁም ነገር ስለ ዘይገብርሉ ዶ ኸውን? ሜቢ ክኸውን ይኽእል እዩ። ከምዚ ንውሽጥኻ ምሕሳው እዩ። ከምዚ ምሽ ኣብ ውሽጥናስ ሕልናናስ ኣይሕስወናን እዩ። ምሽ ኣሎ? ኣነ ንዓኺ ክሕስወኪ ክኽእል ኸውን እየ ሳሪ። ወይ እስኺ ንዓይ ክትሕስወኒ ትኽእል ኢኺ። ውሽጥና ግን ኣይሕስወናን እዩ። ከምዚ ምሽ ኣነ ንዓኺ ዝኾነ ነገር ክብለኪ ከለኹስ፣ ኣቲ ተኾንክቲ ገለ እዩ ዝብለካ ኣብ ውሽጢ ኮይኑ። ሕጂ ንዋይ ኢኻ እሞ ከምዚ ክትሕስዎ፣ ከምዚ ምሽ ዕድሜኻ ብስፔሻል ምሕባእ ማለትሲ ንነብስኻ ምትላል ኮይኑ እዩ ዝስምዓኒ ኣነ። እሺ፣ ዕድመ ኣይትሓባእ ትብለና ኣላ እዛ ሓፍትና። ሓቃ እያ፣ ኣይትሓባእ። እሺ፣ ናጽል፣ ብሕልሚ ክትሕምብስ ክትከፍእ። እንታይ እዩ? ዘረባ እዩ ውፅኡ። ኣብ ሊብያ ምሳይ እንዲ ነይሩ ትኩ። ብሓንሳብ ኢና ካብ ሱዳን መፂና ንሊብያ። ወይለ፣ እወ። ሕጂ ካብቲ ናይ ሰሃራ ምስ ከፈልና ሳብቲ ኣብዚ ስታይ ኣብዚ ገምገም ባሕሪ ገይሮም። ምክንያቱ ክትብገሱ ኢኹም ኣብዚ ለቅነ ክትብገሱ ኢኹም ኢሎምና። ኩሉ ተኸፊሉ። ሕጂ ደቂሽና ከለና ሲ ክትብገሱ ኢኹም ኢሎምና ድቃስ እንደ ሲኢነ ኣብታ ባሕሪ ከይተርፍ። እወ፣ ፎእ እንድዩ። ኣነ እኮ ክምለስ ሓሲበ እየ ምስ ሪኢኹ። እወ፣ ደቂሸ ሕጂ ደቂሸ ለይትስ ሓሊመ ንጥሕል ኮይኑ እዩ ዝስምዓኒ እሞ ኣብዚ ጎነይ ከዓ ትኩ እዩ ደቂሹ ዘሎ። እወ። ሕምብስ ጥሒልና ኮይኑ ይስምዓኒ እሞ ሕምብስ እንድየ ብሕልሚ ነቲ መሬት ፈፈው ጥራሕ ድብል። ኣብ ትኩ ገጸ ለጊበ መጺኦ ኣብቲ ነብሱ። እንዳሓንበስኩ። ብሕልሚ እንዳሓንበስኩስ ኣብቲ ነብሱ መጺኦ እዩ። ምጽእ ምስ በልኩ ወዲ፣ እንታይ ትኽረና ተስፊት፣ ተስፊት ኢሉ ድፍእ ተበለኒ ዓሳ ኮይኑ ተሰሚዕኒ። ገው ገጹ ክሳብ ነርነር ዝብሎ ገጹ ጨፈነ። እወ። ኦ ኢሉ ኩሉ ስታይ ኮይኑ መጺኦም ኩሎም ምስታይ ገይሮም ሕዝ ሕዝ ቢሎም ንሽዑ። ሕምብስ እየ ነይረ ክሳብ ሽዑ። እሱ ተጸፊዑ እዩ እንታይ ኣነ ሕምብስ ኣለኹ። እቲ ስሚንቶ ስቕ ኢለ ጥራሕ ፍሑቕ ፍሑቕ ድብል። ኣሕ ምስኪናይ። እሺ። ኣንታ ዴባ፣ እንታይ ደኣ ሰሚዐ? ወዲ ሃይለ፣ ናብ ማጨለት እንዳኸድካ ሕማቕ ሰሚዕካ ጥራይ ከይትኸውን። ፈርሕ እንደ ፈርሕ እንደ ገበል ኣሎ ድዩ? ይሄናይ ዳ ኣበይ፣ ኣበይ እዩ ገበል? ክፉእ ተጌርካ ደኣ ክፉእ ብክፉእ የጥፈእካ እወ። ኣብቱ በረኻታት ምናምን ኣለዉ፣ ግን ብዙሕ ኣታ ሕደግ። ኣነ ጸበል ክኸድ ኢሉ ነይሩ እሞ፣ ኣሕዋት፣ እንታይ ድዩ? ጸበል ክኸድ ኢሉ፣ ጸበል ክሕጸብ ምናምን ኣመሓስዩ ነይሩ። ካብኡ ገበል ነይሩ ኢሎሞ። ዋጆኻ። ብዓብዩ እኮ፣ ብዓብዩ እኮ ክትልወጥ ትኸይድ ዘለኻ ደኣ እንተ ውሒጥካ ደኣ ዕድልካ እንታይ ኖርማል፣ እንታይ ገበል፣ እንታይ ውሒጥካ ኸ ጸድቕ ድያ? ክትጸድቕ ትኽእል። ዘይክትጸድቕ ትኽእል ክልተ ነገር እዩ። ብምንታይ ኣቡነ ኣረጋዊ፣ ኣቡነ ኣረጋዊ ገዳም ገበል ኣሎ። ኣብ ከባቢ። ይኣኽለካ ምንባር ኢሉ ድዩ ዝውሕጠካ ዘሎስ ዋላ ሰሪ ሓጢኣትካ እዩ ዝውሕጠካ ዘሎ? ፈላለ እኮ እዩ። ኣማው። ኣነ ሚሊ ብደንቢ ክጸንሕ ደሊ፣ ብገበል ክወሓጥ ኣይደልን እየ። ተሪራ ድያ? ኣታ ኣጆኻ። ኣጆኻ፣ ኣጆኻ፣ ኣቸት ኣይውሕጠካን ሚሊ፣ እንታይ ሚሊ ውሽጥኻ ነገር እንድያ። ሚሊማ መርሃባ፣ እንኳዕ ደሓና መጻኻ ይብለካ። ፈሪሐ ኣኽ ምስኪናይ። እሺ፣ ናጽር እስኪ። መዓስ ዓመተ ምህረት ተላሊና? ኣበይ ቦታ? ብኸመይ? እዚ ደኣ ከመይ ገይረ ክርስዖ? 2021 ኣብታ ስራሕ ምሽ ሓንቲ ብሓንሳእ ዝሰራሕናያ ክሊፕ። ክሊፕ ብሓንሳእ ሰሪሕና ድና ንስኺ? ትርጉም ሳይ። ኣይትጻወት እንዶ። ወይስ እስኻ ካሊእ ኢኻ ትዝክር? ኖ፣ ዝክራ እምበር ጥዑይ ገይረ። 2021 ነይሩ ሽዑ፣ 4 ዓመት ጌርና ማለት እዩ። ካብ ምላስ። 2021 ግን ኣብቲ መወዳእታ ገለ ኣብኡ እዩ ነይሩ። እዎ። ሽዑ ወርሒ 6 7 ሽዑ መቸም ባዕልኻ ትለኸፈኒ ገለ ዝክሮ። ኣነ ተለኺፈኪ? ኣነ እንታይ ተለኺፈኪ? ደሓን እንታይ ንበለ? እስኻ ደሓን ትሕክዮም ባዕልኻ። እንታይ ኢለ ተዛሪበ? ኣነ ይዝክሮን እየ ሓቂ ሓሽ። ንስኺ እንታይ ኢልክኒ ግን፣ ድምፅኺ ክጥዕም መዓት ኢልካኒ፣ ገለ ኢኺ ትብሊ። ኣነ ፍጹም ተኣምር ዘይዝክሮ። እምበርከ ኢለኪ? ከማ ኢልካኒ፣ ኣነ መጀመርታ ኣይተገደስኩልካን ከማን፣ ከማ ኢልካኒ ገለ። ኣይተገደስኩልካን ከማን? ወይ ሓንቲ ኬፍ ሃብ? ኣይመለስኩልካን፣ ከማ ኢልካኒ፣ በቃ ስቕ ኢልና ኸድና ገለ። በቃ እታ ድምፅኺ ኬፍ ኣለዋ ኢልኪ ጥራሕ ሒዝክያ ከድኪ ንገዛኺ። እዚ ወድስ ኬፍ የብሉን ገለ ይበልክን? እዚ ኩሉ ከምኡ ኢሉንስ ገለ ኢለ ሽዑ ደሓን ኢለ ፍሬንድ ሪኩዌስት ሰዲደልካ። በቃ ፍሬንድስ ኮይንና። እዚኣ ሕዙለይ። ፍሬንድ ሪኩዌስት ባዕላ እያ ሰዲዳትለይ። እወ። እሺ፣ ንቐጽል። ኣነ ሓንቲ እያ ተሕዝነኒ። ንኣብነት ቢንያም ዓለም ሙሉእ ኣዛሪቡ እዩ። ቢንያም ግርማይ፣ ወላ ወዲ ሙሉጌታ ኣሎ። ሕጂ እውን ንኣሽቱ ገለ ኣለዉ። ኩሎም ዓበይቲ ቅድሚ እዚኦም ነበሩ፣ ወላ በዓል ዳንኤል ገለ መለ። ክኣትዉ ከለዉ ዘሎ ኣቀባብላ የቕንኣኒ፣ ከም ሰብ ማለት እዩ። በዚሕዎም ኣይኮንኩን ዝዛረብ ዘለኹ። ይግብኦም እዩ። ይግብኦም። ንኤፍሬም ከምኡ ጌርና ክንቅበሎ እዩ ዝግብኣና። ክመጽእ ከሎ ሲረስ እየ ነግረክ ዘለኹ። ኣብ ዓድና ሓንቲ ክትተኣታቶ ዘለዋ ንዝተዓወተ ምኽባር ናትና ሓይሊ እዩ ዝዓቢ። ሞራልና እዩ ዝዓቢ። ንኤፍሬም ካሊእ እዩ ዝግብኦ፣ ካሊእ እዩ ዝግብኦ። ብዘይ ቀልዓለም ልዕሊ 10 ዓመት ከይተሓለለ ተምሃሮ ዘፍረየ ንበይኑ እየ ነግረክ ዘለኹ። ዋጋ ኣለዎ። ውጽኢት ናይዚ ኩሉ ስነ ጥበብ እመኒ ሓደ ዳይሬክተር ኣሎ ኤፍሬም። ነቶም ዳይሬክተራት ኣናኢሰ ኣይኮንኩን ነግረክ ዘለኹ። ውጽኢት ረፍሌክት እየ ነግረክ ዘለኹ። ኤፍሬም ዝመሃሮም ሰባት ከመይ ኣብዚ ዓዲ ወላ ኣብ ካልእ ኣብዚ ኢትዮጵያ በሊ ዩጋንዳ ደሉ ኤፍሬም ዝመሃሮም ክንደይ ዓንቢቦም ኣለዉ። ሶ ውጽኢት ናይ ስነ ጥበብ ኤፍሬም ዘበርከቶ ድልድል እዩ። እስኪ ኣሕዋት ናይ ዳዊት ኢንተርቪው ከምቲ ትሪእዎ ዘለኹም እዩ ዝመስል። እሺ፣ ናብቲ ስክራብ ቪድዮና እስኪ እዚ ከዓ ራፕ እኒኣ ናይ ዴቭ እያ። ሆየ ዘይበለ ካባና ፈለ፣ ሆየ ሆየ ሓፍተይ ኣይንፈላለ። ንዕናይ ኣብቲ ጸላም ነቐረት ኣለዎ ጥዑም፣ ቁሑም ጉስም ልጉም ጥምጥም። በይንና። Feel it, baby, feel it, feel it. Check this out. ከብለኪ ከም ኣብ ኣብርሃም ጢጡ፣ ላጎየየ ጠሪጡ። ቀደም ኢሎሞ ጠሪጡ። ንዕናይ ኣብቲ ሸኻ ከም ነገር ተኸይኻ፣ ኣካለይ ኣካል ክተሓላለኻ ልክዕ ከም ዝላኻ። ያላኻ፣ ያላኻ። ኣሕ፣ ዴቭ ኣኺ። እሺ፣ እስኪ እዚ ኸኒ ሓድሽ ጀማሪ ራፕ እዩ። ራፕ ይገብሩ ለዛውና ንቀበለ፣ እሺ። ኣነ፣ ኣነ፣ ኣነ SBG ይበሃል። እሺ። ኩሉ ሰብ ዝፈልጠኒ ብዘይካቶም ፋራታት። እሺ፣ ተጸሪፍና እኔና። እሺ፣ ንቐጽል። ዋዛ፣ ኖ፣ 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 ሶሪ። ዋው፣ ኣዝያ በላሕ ጓል። ዝኾነ ስራሕ ክትሰርሕ ክትብገስ ከለኻ፣ ቀዳሞት ዓንቀፍትኻ ዝኾኑ እቶም ኣብ ጎንኻ ኮይኖም ኣጆኻ ክብሉኻ ዝጸንሑ ሰባት እዮም ቀዳሞት ዓንቀፍትኻ ዝቕየሩ። እዞም ሰባት እዚኦም ሓደ መለለይ ባህሪ ኣለዎም። ብውሽጢ ንኸይትሰርሕ ሜሪ እውን ክገልጾ ጸኒሑ እዩ። ንዓንቀፉኻ ከለዉሲ ካብ መልሓሶም እንትርፎ ጽቡቕ ሕማቕ ስለ ዘይወጾ፣ ብፍላይ ከምዚ ከማይ ዕሽው ዝበልካ እንተኾንካ ንኽተለልዮም ብጣዕሚ ኣሸገርቲ እዮም። ኣይተለልዮምን ኢኻ። ግን ኣምላኽ ይመስገን ኣለዉኻ። በየን መጺኦም ዘይበልካዮ፣ ዘይተጸበኻዮ ፍቕርን ሓልዮትን ለጊሶም ብሰንኮም ንኣምላኽ ክተመስግን ዝገብሩኻ። ነዚኦም ባሞራል የቐንየለይ። እዞም ሰባት እዚኦምሲ ከምዚ ኣብ ህይወት ነዚኦም ኢኻ ክትርኢ ዘለካ ኢለ እየ ዝሓስብ። ምኽንያቱ ሓደ ሓደ ቅኑዓት ሰባት ኣለዉ ሕጂ። ኩሉ ሰብ ከምኦም ቅኑዕ ክኸውን ይደሊ። እዚ ኸኣ ፈጺሙ ዘይከውን እዩ። ኣብዛ ዘላ ዓለም እንድሕር ኣለኻ ኾንካስ፣ ኣብዛ ዓለም እዚኣ ዘለዉ ጽቡቓትን ዘይጽቡቓትን ነገራት ከጋጥሙኻ ግድን እዩ። ንዓኻ ተባሂላ ትስርሓልካ ሓዳሽ ዓለም ከኣስ የላን። ኣብዛ ዘላ ዓለም ስለ ዘለኻ፣ ኣብዛ ዘላ ዓለም ዘጋጥሙ ነገራት ክገጥሙኻ ግድን እዩ። ናትካ ብቕዓት፣ ናትካ ሓይሊ፣ ናትካ ጽንዓት ዝፍተን ግን ኣምላኽካ ኣሚንካ ነቲ ዝጀመርካዮ ነገርሲ ብሓቦን ብጽንዓትን ክሳብ መወዳእታ ተኽይዶ ዶ እዩ እቲ ሕቶ። እምበር ዝኾነ ነገር ክትገብር ከለኻ ከምዚ ዓባይ ኮይና ኣይኮነትን፣ ግን ንዓብዪ እውን መጀመርታ ንእሽቶ ስለ ዘላታ እየ ዝዛረብ ዘለኹ። ስለዚ ክትጅምር ናትካ ብቕዓት ዝውሰንሲ ዝጀመርካዮ ነገር ምስቲ ዝገጥመካ ዘሎ ሽግር ፊት ንፊት ገጢምካስ ኣብ መወዳእትኡ ተብፅሖ ዶ ዝብል ሕቶ እዩ ንዓይ ከም ዝመስለኒ ማለት እዩ። ንሳ እያ እታ ሕቶ እምበር ኣብ ዓለም ክሳብ ዝሃለኻ ንዓኻ ተባሂላ ትስራሕ ሓዳሽ ፍልይቲ ዓለም እውን ስለ ዘየላ ግድን እዩ ሽግራት ከጋጥሙኻ። እስኪ ኣሕዋትና፣ እዛ ሓፍትና ቪድዮ ከምቲ ዝሪአኹም ወይ ዝመስል እስኪ ሓሳብኩም ኮመንት ላገለፅኩም ንቐፅል እስኪ ናብ ቪድዮና ኣሕዋት። ካልእ ካብ ናይ ኣብርሃም ኣፈወርቂ ደርፍታትሲ ትምስጠኩም ኣበሃህላ ንእሽተይ ሓረግሲ ኣይነይቲ ደርፊ ዘይኮነሲ ኣይነይቲ ኣበሃህላ ትምስጠኩም ኣብ ቦታ ኮመንት ሴክሽን ጸሓፉሉ ኢኹም። ናተይ ክነግረኩም ካብታ ምንባር ትብል ኣርእስቲ ደርፊ እያ። ንሳ ከኣ እንታይ እያ ትብል? እንታይ ምንባር ምስ በልኩ ዘይፍለየኒ ሰብ ዘኪረ፣ ሎሚ ምሳና ዘየለ ክምህር ኢሉ ከም ተፈጥረ፣ ትርጉም ኣዊጃ ህይወቱ ኣክንዲ ህይወት እምነት ምስ ኣፍቀረ፣ ምንባር ንመን ትግብኦስ ምስ ሕመቐይ ካብኡ ተማሂረ እያ ትብል። እሰይ፣ እሺ፣ ንቐፅል እስኪ። ኣብዚ ከዓ ፍቕሪ ማለት ሓላፍነት ማለት። ፍቕሪ ዝበሃል እውን ኣሎ። ፍቕሪ ብርግጽ ጌጋ ፍቕሪ ኣሎ፣ ቅኑዕ ፍቕሪ ከኣ ኣሎ። ሕጂ ንኣብነት ቀድም ዝነበሩ ናይ ወለድና ኣገባብ ወለድና ይመርጹ ማለት እዩ ንደቆም፣ ብኡ መሰረት ከኣ ይመርዓዉ። ንኣብነት ኣብዚ ሕጂ ግን እዚ ንብሎ ዘለና ብዝወሓደ መንእሰያት ነናሓድሕዶም ተመራሪጾም ዝምስርትዎ ሓዳር ከኣ እናበዝሐ ይመጽእ ኣሎ። ሕጂ በዚ ዘሎ ዘበናዊ እንድሕር ክንዛረብ ኮይንና ኣብዚ ኣጋጣሚ ዝበሃል የለን፣ ኣብዚ ዕድመ ብርግጽ ሓላፍነታዊ ዝኾነ ኣካይዳ የድልዮ። ምኽንያቱ ክልተ ሰባት ንኣብነት ኣብ ሃይ ስኩል ዘለውስ ተፋቒርና ኢና፣ ስለዚ ድላይና ክንገብር ኢና ገለ ክብሉ፣ ፍቕሪ ማለት ሓላፍነት ማለት ድማ እዩ። ስለዚ ሓላፍነት ክለብስሉ ዝኽእሉ ኣብዚ እንድሕር ዳ ተሰማሚዕና ኣብ ዝኾነ ኣጋጣሚ ማለት እዩ። ስለዚ ሓደ ነገር ኣሎ፣ ዝኾነ ኣጋጣሚ ንሰባት፣ ምኽንያቱ ሰባት ብተፈጥሮም ኣብ ሓደ እዋን ዘይፋለጡ እዮም ዝነብሩ። ኣብ ገለ እዋን ከኣ ብገለ ኣጋጣሚ ዝፋለጡ ኮይኖም ጉዕዞ ምፍላጥ ይጅምር ማለት እዩ። ኣብ ምፍላጥ ኣብቲ ኣጋጣሚ እንታይ ይመጽእ ማለት እዩ? ምልላይ ዝበሃል ነገር ይመጽእ። ሕጂ ንኣብነት ኣብ ሓደ ኣጋጣሚ ን10 ሰባት ብሓንሳብ ወይ ሓደ ወድን 10 ደቂ ኣንስትዮ ብሓንሳብ ክላለየን ይኽእል እዩ። ግን ካብኣተን ከኣ ሓንቲ ወይ ክልተ ዝብህገን ሰባት ይህልዋ ማለት እዩ። ሕጂ ብሃግ ናብቶም ክልተ ወይ ሓንቲ ሰብ ወሲድዎ ኣሎ። ካብኣተን ከ ካብ መቕርብ መን ይቐርብ ድዮም ዝበሉ ኣቦታትና፣ ናብ ገጽካ ትኸይድ ማለት እዩ። ዘን ነታ ዝበሃካያ ክትላለያ ትደሊ ማለት እዩ። ስለዚ ኣጋጣሚ ኣሎ፣ ምብሃግ ኣሎ፣ ምልላይ በጺሕና ኣለና። ምልላይ ሻሂ ዲኻ ክትሰቲ፣ ዝተፈላለየ ኣጋጣሚታት እናፈጠርካ፣ ስለዚ ናይ ብሓቂ ንስኻ ዕላማ ኣለካ፣ ራእይ ኣለካ፣ ኣብ ኣእምሮኻ ዝሃነጽካዮ ዓይነት ሰብ ኣለካ፣ እቲ ንዓይ ክኸውን እዩ ትብሎ ማለት እዩ። ስለዚ እዛ ሰብ እዚኣ ወይ እዚ ሰብ እዚ ነዚ ስኢለዮ ዘለኹ ዓይነት ዕላማ ወይ ስኢለዮ ዘለኹ ዓይነት ሰብ ብቑዕ ድዩ ናብ ምባል ትኸይድ ማለት እዩ። እዚ እናረጋገጽካ ክትከይድ ከለኻ እቲ ምብሃግ ዝበሃል ብዝያዳ እናወሰኸ ይኸይድ ማለት እዩ። ፍቕሪ ዝበሃል። የሳይ ኣሕዋት፣ እስኪ ኣሕዋት እዚ ቪድዮ ከምቲ ዝሪኦኹም ወይ ዝመስል እስኪ ሓሳብኩም ኮመንት ላገለጽኩም። እስኪ እዚ ከዓ ኣሕዋት ናይ መጨረሻ ቪድዮና ክኾን እስኪ እዚ ኒዮ ቪድዮ እስኪ ሪና ንመለስ። ወዲ 23 ዓመት ኤርትራዊ ኣብ መዓስከር ስደተኛታት ኢትዮጵያ ተቐቲሉ። ኣሌክ ዮሴፍ ብርሃነ ዝተባህለ ወዲ 23 ዓመት ኤርትራዊ ስደተኛ ኣብ ኢትዮጵያ ክልል ኣምሓራ ዳባት ኣብ ዝተባህለ ከባቢ ኣብ ዝርከብ መዓስከር ኣለምዋጭ ብዘይተፈለጡ ዕጡቓት ከም ዝተቐተለ ቤተሰቡ ገሊጾም። ብረቡዕ ምሸት ከባቢ ሰዓት 9 ከም ዝተቐተለ ዝተነገረ እዚ መንእሰይ ኣብ ገዝኡ ደቂሱ እንከሎ ጎረቤት ሰረቕቲ ኣትዮም ናይ ርዱና ኣውያት ድሕሪ ምግባሮም ክረድእ ምስ ወጸ ዕጡቓት ጥይት ተኲሶም ከም ዝቐተልዎ ኣብቲ መዓስከር ዝርከብ ቤተሰብ ግዳይ ሓቢሩ። ጎረቤቱ ሌባ ሌባ ኢሎም ኣውያት ምስ ገበሩ ካብቲ ዝደቀሰሉ ክረድእ ገና ኣብ ገዝኡ ውጽእ ክብል እንከሎ ተኲሶም ሃሪሞሞ። እቶም ዕጡቓት ኣብቲ ቦታ ስለ ዝነበሩ ኩሉ ሰብ ፈሪሑ ኣየልዐሎን። በዚ ድማ ብዙሕ ደም ፈሲስዎ ኢሎም። ናብ ሕክምና ንምውሳድ እውን ኣምቡላንስ ስለ ዘይረኸብና ገንዘብ ኣዋጺና ኢና ወሲድናዮ ብምባል ድሕሪ ክንደይ ላዕልን ታሕትን ናብ ሕክምና እኳ እንተበጽሐ ክድሕን ግን ኣይከኣለን ኢሎም። ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝስሞችኩም ላይክ ላገበርኩም ፒስ ይሞችኩም ደቂ ዓበይቲ።